لو مدى يكوني قد ما خندي عامت ناصنتي لي حسبوني ناصنت مالت دلايكات زاربولو ناب دلايكات خدولو دلايكات غبرولي ناصنت مالت ازي انا ناي بحقي ناصنت ازي ناي ولق سب ناي وحدات سب سلازخوني انا حق تحيش بنتي ناصنتي لي امني نحنا نبارنت اتينا ايدي حسب اني يحواتنا جين طفيهم ليهم ناصنت نصحات طفيهم ليهم ولق سبات جين تقوملو ناصنت لهم سنكلنا ابنت سنكلو ناصنت لهم سنكلو يا سنكلات مشقطو خينم سنكلات እንዳበሉ ሽቁጥሎም አለው ይግሬታ ናቴሪት يقرأت على يكونس حقخ أبوي أنا حجي نو أنا جن كله كم بحقها سلزي كون كم إذا قاعد حتى تدلو خلهم معلتي بزحت أنا هنا هنبل نخل إيرتراسي إيرترا ختبهال كندي تبعت إيرتراوያን ተጋደልቲ ንናጽነትን ሓርነትን ኢሎም ሞይቶምላ ከምኡ ግን ከምቲ ድባሃግና የኹላትና ኣይኮነን ሕጂ ከመይ ኮይኑ ስምዓኩም ዝበልኩሲ ክንደይ ሞይቶምላ ክንደይ ከኣኒ እዞም ጅግናታት ናጽነት ደውፅዋነ ዓድና ኣብ እስሪ ቤት ትሕቲ ምድሪ ኣለው ስጋብ ሕጂ 35 ዓመት ማለት እዩ ካብ ናጽነት ደውፅዋ ነታ ሃገርሲ እሶም ጅግናታት ከለው ነታ ዓዲ ናጽነት ኣውፅማ ኣንሕና ንነፍስና ኤርትራውያን ክንብል ኣኽኢሎምና ከለውሲ ትሕቲ ምድሪ ኣለዉ ኣብ እስሪ ቤት ከምኡ እየ ከዓ ዝብል ኣለኹ ከመይ ይስማዓኩም ስለ ኣንሕና ናጽነትና ረኺብና ኣብ ዲሞክራሲያዊ ዘለዎ ዓዲ ንነብር ኣለና ከም ድላይና ንዛረብ ድላይና ንበልዕ ድላይና ንዛወር ኣለና እቶም ንዓና ግን ኤርትራውያን ኣኽሪኢና ኤርትራውያን ኢና ክንብል ዘኽኣሉና ተኣሲሮም ትሕቲ ምድሪ ኣለዉ ሕጂ ሱሲ ቁርብተይ ከም ኤርትራውሲ ኣይስማዓኩምን እዩ ከምኡ ኢለ ኢኻ ሎም መዓልቲ ዛሕቶ ዝሓትቱ ኣለኹ ከመይ ይስማዓኩም ኤርትራውያን ንብዙሓት ሕማቕ ኮይኑ ዝስማዓኩም ኸውን ግን ኣብ ውሽጥኹም ጥራሕ ኣይትሕዝዎ ከምዚ ተባዕ ኣቦና ተዛረቡ ኣውፅዎ እቲ ሓቂ ከኣኒ ተዛረቡ ሓቃይ ምዝራብ ከዓ ኩሉ ሻዕ ሕማቕ ኣይኮነን ንኹላትናሲ ሓራ ከውፀና ናጽነት ከውፀና ክእል እዩ ከምኡ ኢለ ኢኻ ኣቦና ይቕነለይ ንመጻኢኸ እንታይ ትምንው እዩ መጻእኒ ሰላም ሰብ ከም ድላይ ክዛረብ ከም ድላይ ክሰርሕ ከም ድላይ ክዛረብ ክብል ከለኹ ኣነ ክዝንጥልን ክጻረፍን ደይኮነ ንዝረኣይካ ክትዛረበሉ ኣለካ ንጉድለት ክትዛረበሉ ኣለካ ንኣብነት ዓድና ሕጂ ዘሎ መጓዓዝያ የለ ማይ የለ ኣነ ብመጠኑ ከም ክስታይ ከይስማዕ እምበረ ኣብ ኣስመራ ነይረ ኣስመራ ከምዚ ናተይ ዕድመ ዘለኩም ትፈልጥዎ ኢኹም ብውሕዱ ከይሓሰኹ እንዳሻሂ ሓደ ርብዒ እንዳሻሂ ባኞ ነይርዎ ድሕፀብ ማይ ተሳኢኑ ይፈልጥ መብራህቲ ተሳኢኑ ይፈልጥ እዚ ግን ኮነልካ ንህዝቢ ክጽልምቶ ኣለዎ ንህዝቢ ክጨንቆ ኣለዎ ኣብ ራህዋ ከይዛረብ ምእንቲ ንኸብዱን ንነፍሱን ምእንቲ ክዛረብ እዚ ኮነልካ ዝግበር ስለ ዝኾነ ኣነ ንመጻኢ ራህዋ ክፈጥረልና ራህዋ ክረህቦ ኣለዎ ሰብ ከም ድላዩ ካብ ከተማ ናብ ዝኾነ ካብ ኣስመራ ናብ ዝኾነ ከተማ ስኒ ዋላ 10 ግዜ ክትመላለስ ትኽእል ነርካ ሎሚ ግን ናብ ሓንቲ ከተማ ከይድካ ካብታ ከተማ ክትምለስ ኣይትኽእልን ኢኻ ኣይትረክብን ኢኻ መጓዓዝያ ሕጂ ንመጻኢ ኢላ ስለ ዳሓተተኒ ራህዋ ክረህቦና ኣለዎ ሰብ ክረህበሉ ኣለዎ ድላዩ ክዛረብ ኣለዎ ዝፅሕፍ ክፅሕፍ ኣለዎ እዚ እቲ ናተይ ርእቶ መድህኒ ዓለም እተዓረቐና ባዕሉ ጌታ ራህዋ ፍጠረልና ዝወዳሓንኩም يقنعنا أبونا كم زبونا بجاهم اسهم كالوت إرتراوان كلاي تبعكم تزاربوا كم أصل زخونة تسقوا تزاربوا نسبكم تهم نخلاتنا إلهم تقعدي لهم قالي مويتهم قالي تأثيرهم زلوا نعم قربتي دمتصم كنوا كم أصل زخونة أي تفرحوا إرترا تبهيلا زي ኤርትራ ከይትፈርስ ኢልካ ፍርሓት ኣብ ህዝቢ ኤርትራ ኣብ ፅሕሞ ዘለዉ ሓቂ ይኮነን ትርእይዎ ኣለኹም ዛ ዓድታት ክንደይ
ናጽነትን ዲሞክራሲያውን ዘለዎ ግን ጀርመን ኩሉ ሻዕ ጀርመን እያ ትበሃል ዘላ እቲ ዲሞክራቲሲ ኣይትፍርህዎ ፋሕ ከዓ ኣየብሎኒን ህዝብና ሓደ እዩ ደግብሮ እዚ ቃል ዳሃብክዎ ኣነ እዚ ተዛረብክዎ ቀዳማይ ነገር ሓቂ እዩ ኩውን እዩ ከምቲ ተዛረብክዎ ድማ ንመጻእ ግዜ ድማ ክመፀለይ ተስፋ ገብር መድህኒ ዓለም ተዓረቐና ሰላም የውርደልና ሰላም እዩ ማለተይ ስነይ ግዳ ሓቂ ኣነ ብዚ ናፃ ዝኾነ ዓዲ ድላይ ድዛረበሉ እየ ብዛዕባ ሞት እንተኮይኑ ብዚ ኣይፈርሕን ኣነ ሞት መድህኒ ዓለም ድሓሰቦ እዩ ድኸውን እምበሪ ፈሪሕኻ ኣይከውን ገለ ኣይከውንን እዩ የለይ ብርክ መዓልቲ መድህኒ ዓለም ተዓረቐና ኣምላኽ የርህዎ ኣምላኽ ይደርህዎ ባዕሉ የርህወልና ኣሜን